مدام منسيات عبريد يرنا أبزز اللخمو سلام نعخم يخون سخبركم سمعتي ردي إرنا بحفشة بفلايكات خطاتلت مدام منسيات كما يتقنيو حاموس كوينو نعخم يخون يمزبلنا مدبات حيزنا بساعتنا ترخيبنا لنا كسافت أمي مدباتنا مسانا خد صنحو بخبر زعد مكم أخبرت محاري سنايت أنحوت مدام منسيات عبريد يرنا موسان سئينة أنا محنبا سلامي ديو بعلي من باب مهيريو كمي جيركا قد متصحف حساباتكا بخمي تتأرنيفهم أبو ورقتي فسو أستمهيرة برعي أدكيليو مقابرو كيك السوق المموماتو حلمتاتو حليبوهم كخيد أبتانو قحات زسلولا نايفلت أتجزا حنت حطوب كم زغمت جيريو بمن قد فلت أملالي سيو كاب تزرابي سماعي لويد أيو بخمي تواسا نجز أبهرياتكا بخمي تلابسو ماستمهيريو نسون أي حمقن أب موسى أدهبو هابيبو حرقوت كل سفليتو بزخودو قدنا نسأل زبلو بزيحهم كاب وطائن كاب وشت هاجرن أدنقتو أنا دولو كودسوو كإلوم كاب تصبق حماقن نعي جزي الناس أنا اللي مزيو تانيحو نادنقتو شلل كبل جميرو نخوم أسنة أبابايان مسارحتو كاك أوناتسب نايمد ناقشوهاتو قعصو نسو تراي سرحهم فيلمتات كموقس مريت عريباتو بحفشا أب مهبابو نترف معدوتاتي كباج أولوم جميرو سمعتاونت كسعرو رخي إلو حق زربا بخالقوت سبات سمو سماي كعرقن كلو قبل بيزنبورهو بنتقن بايتا زبيتو بميزاني انكمزن قليلو فوقي سني كم زاخنتي تصاري خلاص نسون قبل علي زنبورو الرايا كم أخوينو دحر جزي عصب زخلو جبرتاتي مسجانا يترف كم سلايت كحميني سمعه مسعر أختو مس بيت سبو مس جازيت إنياتات أبستفل عليه ميدياتات أبز جبرم علالات نعي تمرعاه هبب تخدكون تحسب تدنقص فترة بيلو يقول ين نيرو أنت أنا يخونو الليلة سخرانو خساب زسخنو له تتصبيه نفسو خركب نبيني تقلي يقدا ستهز بزريوس تقونات صفعوت مملي سوداء أشادينوو استفلاليا موديلات مكاين كغيير مزتفلاليا دقا أنستيو بسمعيت مسحسح والفخينوو حادا جزيو أب لايبراري كان ببيلاتي سليون حسبكم كلخو مسقيحا عينتو مسخرانو جنب ناجنو مسيوني لايبراريان ماما قدوسان تبهال كاب كتر عميل نايتدي لايبراري مخاني ما حاجت كويناينا أنا نسون انتا يفلطو خمزلنا جنا يتفلطنيا كمزل كان كلخابز قدوس بوتاي تأتوني خاختبلو سمعانيره تفلت إن ديخي أنا كو زخون كاخون كمزل كازل خاي تأتوني خايب لك كلخو عينتا نابتو من بابتن نازرت تزاريباتو اتم من بابو ما قاريز ندخونتات تعزو زنبورن بابتي زبزحو من اسياتي بنيرم قولعو تتعدمون نيرمهم عبد امامتا نسخا ناي نفسخ حلفنت انت زيت سكيمكا انا جن بزلكا تفلاطنت حما الرأيا نايزوم حنجالات قولعو كي تخون كساغوغا راي زلني حلفنتي كواصالني زسمع نيرو امبركب مسحيتاتن غازيطاتاتن اب ايري تي في اب يوتيوب شانلات قال محتتي ريخي يخي اب تلفزيون كواسا يراخنن مالت ديو نعيس مفلات كتسئنني ايرا اخو خان انت اي فلطكاني دما ماما قدوسان ጨዲራ ገለተ መኸሮኸ ዓርቁስ ተንስኡ ነይሮም ካብ ኩላቶም ግን ንዓይ ብጽሓኒ ዝተፈጥረ ያዕያ ኢደይ ከይሕውሰሉ ኣሰኪፍኒ ኣሓፊርኒ ኣብ ዝነበርኩ ወስቂጠ ዓሚል ናይ ትገዛኤ ማማ ቅዱሳን ብስነ ምግባረይ ወትሩያ ተድንቐኒ ምስ ወልፍን ህቡብነት ምስ ምንባብን ስነ ምግባርን ሰብ ግዕዛያት መሓዙት እንተለዎ ዘጋጥሞ ጥፍሽና እንታይ ከም ዝኸውን ዝብሉ ኣርእስታት ክንደይ ግዜ ተዘራሪብናሎም ኣለና ወዲ ሰብ ይፈትዎ እምበር ይፈትወኒ ዘይብሃል እኳ እንተኾነ ማማ ቅዱሳን ግን ትፈትወኒ ኣኽብል ይደፍር ሕሉፍ ሓሊፋ ምስ ኣብ ኣሜሪካ ዝቕመጥ ዝፈትዎ በኽሪ ወደይ ከመርዖ ኪያት ብለን ነይራ ብኡ ወዲኣቶ ኣነ እውን ወዲአዮ ነይረ ወዳ ሰላማዊ እዩ ዝበሃል ኣብዚ መጽእ ወቕቲ ጥሪ ሌላ ጌርና ዘዋጻእና ክንገብር ምስኡን ምስ ማማ ቅዱሳንን ተሰማሚዕና ንስድራይ ግን ኣይነገርክዎምን ማማ ቅዱሳን ገዛ ወሲዳ ደቃ ክምዕደላ ትማልኣነ እዋን እውን ነይሩ እዩ ወላ ኳብ ሓምሰታት ትርከብ ሰበይቲ እንተነበረት ኣእምሮኣ ግን ኣዝዩ ንቑሕ እዩ ድሕሪ ዝኹሉ ናይ ዕግርግር ፍጻሜታት ማማ ቅዱሳንን ሓረጎትን
ሓንቲ ምስ ሰለስተ መሓዙታ ስእልታትና ረአየት መንፈስ አንበብቲ ትርብሽ ዝነበረት ጽቡቕቲ ጓል ነቲ ክርክር ተሓዊሳቶ እዊ ሓረጎት ኣቐዲሙ መጺኡ ክከራኸር እንከሎ ኣስተውሃለቱሉን ነይራ መስለኒ ፕሊስ ግደፍዮ ኢላታ ንማማ ቅዱሳን ቀንጠስጠስ ሓዊሳ ሓረጎት ሽኮር ሓውሲ ሓቂፋቶ ኣብዚ ኣባ ፈርመለይ ካምቻኣ ገቲራ ሂባቶ ሓውሲ ኣብ ደንደስ ኣፍልባ ፈርመለይ ትብሎ ዘላ ትመስል ማራኮ እየ ዘድንቐካ ኣይገድሻን እዩ እስከ ረሓቒ ጸጋቢሉ ካብ ነፍሱ ኣልይዋ ወዲቓ ባይታ ስዒማ ተመሊሳ ኣንታ ብቅድሚ ዝኹሉ ሰብ ትሕፍረኒ እናበኸየት ወፂኣ ኸይዳ ርብቃ እናረኣኽ ንባስቓይ ትበሊ ብድሕሪ እዚ ሓረጎት ድምፁ ኣበሪኹ ተዳሄኒ ማማ ቅዱሳን ኣፍጢጣ ጠሚታትኒ ኣብዚ ምህላው ክፈሊጠ መጽኪ በጃኺ ሓውሲ ኸልቅስ ደለየ ሰለይ እናበልኩ መጽዮ ሓረጎት ንዓ ሰባይ ትረብሽ ገዛኺት ኣይርብሽኔ ንዓ ክረብሸ ደኣበይ ከኣቱ ንስኹኮ መምህረ ኢኺ ሓባሪት መኣዝነይ ናተይ ነቢ ክንደይ ግዜ ሚዒትክኒ ከምዚ ኸውን ኣቐዲምክ መኺርክኒ ውድቀተይ ክሳብ ክንድኡ ክኸውን ግን ኣይተጸበኽዎን ህቡብነተይ ባይታ ዘቢጡ ኣንስቲ ዕሩኽተይ ንቐረብተይ ምስ ሰብ ዝኸይትኸዱ ኢለን ክምዕድኦም ክሳብ ዝኽእላ ተበላሸ ተናዒቐ ምስ ክንደይ ናይ ዩቱብ ቻነላት ዝነበረኒ ኢንተርቪው ተሰሪዙ ብዙሓት መወልተይ ምሳይ ዝነበሮም ውዕል ሰሪዞሞ ምስ ብዙሓት ደረስ ተባይሰ ኩሉ ጸሊኡኒ ሕብረተሰብ ተጸይንኒ ሕጂ ግን ንስኽለኽኒ ለመጽኽ ትዕሪኒ ህይወተይ ከተስተኻኽል እያ ደለ እስትንፋሰይ ኣብ ኢድኪ እዩ ብጃኺ ናብራ ቀደመይ ኣዘኻኽረኒ ዋጋ በደለይ ክሳብ ዝስቆረኒ ህረምኒ ንዓቕኒ ግን ኣይትደርቢኒ ክሳብ ከብደይ ዝገማጠል ነቢዑ ዳሓር ማይ ምሰተኻ ንዛረበሉ ሕጂ ግን ዘረባይ ከይወዳእኩ በታ ዝመጻ ኸይዱ ይነብዕ ነይሩ መስለኒ ኣዒንተይ ማይ ከም ዝመልኣስ ተብሂለለን እዝኒ ኣውዲቐ ምስ ርቡሽ መንፈሰይ ሰለይ እናበልኩ ናብ ኮፍ መበለየ ተመሊሰ ከንብብ ኣይከኣልኩን ማማ ቅዱሳን ጸዊዓትኒ ነታ ፊታ ዝነበረት ዝኣረገት ኮምፒተር ተጠዋውቓ ነይራ ዓርኪ ኸዲ ነይሩ ናይ ኣወንታ ምልክት ርእሰይ ጥራይ ነቕኒቐላ እንታይ ደኣ እሞ ምስ ፎቶ ወደይ ከመርዖኬ እናበልኩኺ ሓራይ ትብልኒ ኣብዚ ሰለጣት ማሞቕ ተንኰለኛ ቢላ ትጸርፈኒ ኾይኑ ተሰማዓኒ ወረጋ ዓርኪ ከም ዝነበረክ ስለምንታይ ዘይነገርክኒ ኣጽቅጥ ኣቢለ ዘይኣመለይ ክንገር ዝግብኦ ምስጢር ምሕብአይ ኣይተዋሕጠላን ሓሳዊት ጸሪፈያ ንነፍሰይ ብተግባረይ ወላነ ኣይተሓጐስኩን ወደይ ካብ ሎስ አንጀለስ ክመጽእ መዓልታት ተሪፍዎ እንከሎ እዚ ክሰምዕ ጽቡቕ ኣይነበረን ርእሳ ንቕኒቓ ዘይሰማዕክዎ ምጉርምራም ብትሕቲ መልሓሳት ኣዳምጽ ነይራ ዝበለት ትበል ዘረባ ኣብ ስቕታ ክሓልፎ እዩ ነይሩ ውሳነይ ክትፈልጢ ዝበል ክበሊ ንስኺ ግን ናይ ወደይ ኢኺ ጸኒሓ ኣቓልቦ አንበብቲ ክሳብ ትሰርቕ ድምጻ ክባቢላ ተዛረበትኒ እቲ ቐዳማይ ዓርክኺ ዝመጐሰኪ ኩሉ ሰሚዐየ እየ ንወደይ ከምኡ ክትኮኑ እዩ ባህገይ ኣሕሊፈ ናብ ካልእ ሂበክን እየ ሓራይ በሊ እምቢ ንስኺ ናይ ወደይ ኢኺ ካብ ገዛናይ ትወፅን ኢኺ ትሰምዕ ዶ ኣለኺ ነቲ ሰፊሕ ጠረጴዛ ብኢዳ ተሳሂላቶ ገም ዝብል ድምፂ ሂቡ ኣሰንቢዱኒ ኡፍ እንታይ ከም ዝውስን እኮ ጨኒቑኒ ሬድዮ ኤረና ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ ምስክርነት ቤርሙዳ ትሪያንግል ኣብ ሓደ ክፋል ውቅያኖስ ናይ ዓለምና ኣዝዩ ዘፍርሕን ዘሻቕልን ቦታ እንትደኣሎ ካብ ቤርሙዳ ትሪያንግል ዝኸፍእ ክንደይ ናይ ከይከውን ብኡ ዝሓለፈ ኣይምለስን እዩ ጋኒናዊ ሓይሊ ኣለዎ ኤልየንስ ካብ ህዋ ተሓቢኦምሉ ዘለው ስፍራ እዩ ዝብሉን ካልኦት ዘረባታትን ትሰምዒኻ መብዛሕትኦም ኣዝዮም ካብ ሓቂ ዝረሓቑ እዮም ሓቂ እዩ ኣብቲ ብቐጻሊ ናይ ጽዕነትን መዘናግዒ መራኽብን ነፈርትን ዝሓልፋሉ ቤርሙዳ ትሪያንግል ብዙሓት ምስጢሮም ዘይተፈልጡ ኣጋጣሚታት ተፈጢሮም እዮም እቲ ናይ መጀመርያ ፍጻመ ብፍላይት 19 ዝፍለጥ ኣብ ታሕሳስ 5,945 ዘጋጠመ ኮይኑ 5 ናይ ኣሜሪካ ነፈርቲ ናይ በረራ ልምምድ እንዳካየዳ እንከለዋ ሃንደበት ጠፊአን በዚ ምኽንያት 14 ፓይሎታትንን 13 ኣባላት ናይታ ነተን ዝጠፍኣ ነፈርቲ ክደሊ ዝኸደት ጉጅለን ምኽንያቱ ክፍለጥ ብዘይከኣለ መንገዲ ሃልዋቶም ሃጢሙ ድሕሪዚ ኣገራሚ ቦታ ብሓጹር ተኸሊሉ 1.3 ሚልዮን ስኩዌር ኪሎሜትር ስፍሓት ዘለዎ ኣብ ሳርጎስ ባሕሪ ዝርከብ ብሰለስተ ጫፋቱ ከዓ ብማያሚ ደሴታት ቤርሙዳ ሳን ኹዋን ፖርትን ሪኮን ተኸቢቡ ብቤርሙዳ ትሪያንግል
ወይ ድማ ዴቪል ትሪያንግል ብዝብል ቅጽል ስም ተዋህቦ ብድሕሪዚ ብዙሓት መወከሲታት ክኾኑ ዝኽእሉ ሓበሬታታት ተረኺቡ እዩ ብዙሓት እንግርታውያን ታሪኻት እውን ተፈጺሙሉ ሓደ ካብኡ ንዓቢ ዳህሳሳይ ክሪስቶፈር ኮሎምቦስ ብዘጋጠሞ ኣጋጣሚ እዩ ንሱ በርሙዳ ትሪያንግል ክሓልፍ እንከሎ እንታይ ምዃኑ ክርድኦ ዘይከኣለ በራሪ ብዓቢ ባናት ዓጂቡ ንላዕሊ ክኸይድ እንከሎ ከም ዝረኣየ ይገልጽ ኣብቲ ቦታ ምስ በጽሐ ኮምፓሱ ካብ ንቡር ወጻኢ ዝኾነ መንቀሳቐሳት ክትገብር ከም ዝተዓዘበ ድማ ወሲኹ ይሕብር በዝን ካልእን ከዓ ኣብቲ ቦታ ካብ ጥንቲ ጀሚሩ ዘይንቡር ነገራት ከም ዝነበረ ክፍለጥ ተኻእለ ብድሕሪዚ ካብ 1945 ክሳብ 1950 ሓንቲ ናይ ንብረት መርከብን ሰለስተ ናይ ህዝቢ ነፈርትን ምስ ኩሎም ሰራሕተኛታትን ተሳፈርትንን ኣብቲ ቦታ ተሸርባ ብዙሓት ካልኦት ፍጻሜታት እውን ሰዓቡ ናይ በርሙዳ ትሪያንግል ጉድ ግን ብማያዊ ክፋሉ ጥራይ ዝውዳእ ኣይነበረን ኣብ 1969 ክልተ ኣብ ምድራዊ ክፋል ግሬት ኣዛይ ኬይ ዝነበራ ገዛውቲ ምስ ኣብ ውሽጠን ዝነበሩ ሰባት ነበርያ ነበረ ኮይነን ተረፋ እዞም ኩሎም ኣርዓቲ ፍጻሜታት በርሙዳ ትሪያንግል ግን ብዘይ መላሰኣውያት ዝተርፉ ኣይነበሩን ኣስታት 900 ሰባት እኳ እንተሞቱ 19 ሰባት ዘጋጠሞም ክጸውዩ ካብቲ ሓደጋታት ኣምሊጦም እንተኾነ ግን ከም መብዛሕትኦም ብዛዕባ ዘጋጠሞም ብንጹር ንዓለም ክገልጹላ ኣይከኣሉን ብዘይካ ሓደ ነቲ ኩነታት ከም ኣብራሪ ኮይኑ ተጋፊጡ ብዙሕ ካብ ንቡር ወጻኢ ዝኾነ ነገራት ዝረኣየ ብሩስ ገርነርን ብዛዕባ በርሙዳ ኣፉ መሊኡ ዝመስከረ የለን ኣብ 4 ታሕሳስ 1970 ንሱ ምሰብኡ ናይ ንግዲ መሻርክቱን ካብ አንድሮስ ናብ ማያሚ ቢች ይጓዓዝ ነበረ ነቲ ብዙሕ ግዜ ዝተመላለሶ መስመር ከም ልሙድ ሓደ ሰዓትን ፈርቓን ከም ዝወስደሉ ፈሊጡ እዩ ተበጊሱ እንተኾነ ግና ንብራኸ ቁሩብ ምስ ወፀ ንኣሽቱ ደበናታት ተዓዘበ ካብተን ንኣሽቱ ደበናታት ንምእላይ ናብ 300 ሜትሮ ብራኸ ለዓለ ሕጂ እውን እቲ ደበና ምስኦም ንላዕል ደየበ ኣብ ቅድሚ ዓይኖም ድማ እንዳዓበየ ኸደ እታ ነፋሪት ክትሓልፎ ከኣለት ድሕሪ ናይ 10 ደቂቕ በረራን ናይ 3505 ሜትሮ ብራኸን ድማ ብሩስ ብዘይካ ስቕኢሉ ከኣትዎ ካልእ ኣማራፂ ዘይነበሮ ዓቢ ደበና ኣብ ቅድሚኡ ተገተረ ኣብቲ ደበና ምስ ኣተወ ጠሊ ዘይብሉ ኣዝዩ ጸልማት ነገር ተመልከተ ካብ ንቡር ወጻኢ ዝኾነ በርቂ ድማ ንብሙሉእ እቲ ደበና የብርህ ነበረ ድሕሪ ናይ 30 ደቂቕ በረራ ብሩስ ኣብቲ ኣቐዲሞም ክበርሉ ጸንሑ ከባቢ ቅርጺ ዘለዎ ገጅፍ ዶናት ዝመስል ደበና ከም ዘለዎ ተረድአ ካብዚ ትንግርታዊ ደበና ዝወጸሉ መንገዲ ከም ዘየለ ብምሕሳብ ተስፋ ቆሪጹ ሃንደበት ግን ሓደ ናይ ከባቢ 1.5 ኪሎ ሜትር ንጎኒ 16 ኪሎ ሜትር ከዓ ንቑመት ዘለዎ ገለርያ ዝመስል ኣብ ጫፉ ሰማያዊ ሕብሪ ዘለዎ ብርሃን ረኣየ ነታ ነፋሪት ናብቲ ገለርያ ሒዝዋ ምስ ኣተወ እቲ ገለርያ ክቢ ብምስራሕ ኣንጻር ሰዓት ዞረ እንዳጸበበን እንዳተዓጽወን ክኸይድ ድማ ጀመረ ኩሉ ማእዝን መሐበሪ ኣቕሓ ናይታ ነፋሪት ከዓ ካብ ስራሕ ወጻኢ ኾነ ብሩስ ግን ዕድል ገይሩ ካብቲ ምርኮ ናይቲ ገለርያ ወፀ እታ ነፋሪት ብግምት ዓሸገት ፓይሎት ብሩስ ተቐላጢፉ ኣበይ ከም ዘሎ ንምፍላጥ ናብቲ መሬት ኮይኑ ዝቆጻጸር ዝነበረ ቴክኒሻን መልእኽቲ ለኣኸ እታ ነፋሪት ኣብ ትርኢት ራዳር ከም ዘየላ ከዓ ተሓበሮ ክእመን ዘይከኣል ብምንባሩ ኣዝዩ ተሸቐለ ጸኒሑ ግን ኣብ ሰማያት ማያሚ ከም ዘሎ ተሓበሮ ብሩስ ሕጂ እውን ከኣመን ኣይከኣለን ምክንያቱ እቲ ብውሕዱ 75 ደቂቕ ዝወስድ ጉዕዞ ብ45 ደቂቕ ክዛዘም ከም ዘይክእል ይፈልጥ እዩ ናይ ነፋሪቱ ሞተሮ እውን ክንድኡ ከም ዘይኺዶ ኣዳዕዲዑ ዝፈልጥ ነይሩ ንምርግጋጽ ክሳብ ትግመ ዝጠፍኣሉ ተጸበየ ብርግጽ ኣብ ልዕሊ ሰማያት ማያሚ ከም ዘሎ ድማ ተረድኦ ብድሕሪዚ ክንደይ መጠን ነዳዲ ከም ዝህለኸ ንምርግጋጽ ተፍትሽ ኣካየደ እታ ነፋሪት ብዘይ ሓገዝ ናይ ሞተረ ባዕላ ካብ ሓደ ቦታ ተላዒላ ናብ ካልእ ቦታ ከም ዝገዓዘት ከዓ ኣስተብሃለ ብድሕሪኡ ብዛዕባ ተነፋሪት ዓብ ዜና ኮይኑ ኣብ መላእ መራኸቢ ብዙሓን ተጋወሐ ብሩስ ንባዕሉ ብዛዕባ ኣብታ ቅርስስቲ መዓልቲ ዘጋጠመ ነገር ብሳይንሳዊ መንገዲ ብምትንታን መጽሓፍ ጽሒፉ ኣሕተመ በርሙዳ ትሪያንግል እምበኣር እዝን ካልእን ምስጢራት ዓቂሩ ዝሓለፈን ዝሓልፍ ዘሎን ኣደናቂ ቦታ እዩ እቲ ዘገርም ዕምቆት ምስጢራቱ ክሳብ ሕጂ ክፍለጥ ኣይተኻእለን መደብ መንስያት ኣብ ሬድዮ ረና ዝኸበርኩም ተኸታተልቲ መደብ መንስያት ንሎሚ ዘዳለናዮ መደብ ከም ዝተኸታተልኩሞ እዩ ነይሩ ብዛቕረብናልኩም መደባት ዓጊብኩም ክትኮኑ ተስፋና እዩ ክሳብ ዝመጽእ ሐሙስ ምስ ዝተረፉ መደባት ሬድዮ ረና ንሓድጋኩም ሰናይ ቀነ